መኹርዕየይ ዝተሕሻ ተሓምባቢ ንኾረሻ ኣርውየኒ ጸባ ሰቴ ኣርውየኒ። ደሓን እየ። ክሳብ መወዳእታ መዓልቲ ዙር ፈረንሳ ክቃለስ እየ። ወናኒ ቀጠልያ ማልያ ቢንያም ግርማይ ኣብ መግለጺኡ። ቢንያም ግርማይ ትማሊ ኣብ ዘጋጠሞ መውደቕቲ ብርክት ዝበሉ ማዕከናት ዜና ብዛዕባ ቢንያም ግርማይ ዘይተኣደነ ጽሑፋት ይጽሕፉ ኣለዉ። ቢንያም ግርማይ ትማሊ ድሕሪ መውደቕቱ ኣብ ዝተገበረ ቃለ መጠይቕ ከምዚ ክብል እዩ ንጋዜጠኛታት መልሲ ሂቡ። ንኣወዳድቕኡን ኣብ ከመይ ኩነታት ከም ዘሎን ብተኸታታሊ ጋዜጠኛታት ሓቲቶምዎ እዮም። ብብርከይ ወዲቐ፣ ከምዚ ትርእዮ ዘለኻ ሕበጥ ኣለዎ፣ ኢደይ እውን ማህረምቲ ኣለዎ። ናይ ቅድሚ ሕጂ ማህረምቲ እውን ኣለዎ። እዚ ግን ጸገም ኣይክኸውን እዩ። ተቓላሳይ ከም ዝኾነን ግድን ከኣ ከም ዝቃለስ እውን ኣተንቢሁሉ እዩ። ጽባሕ ኣብ ሽግለታ ደይብካ ናብ ውድድር ክትኣቱ ከለኻ ኣብ ጽቡቕ ቁመና ክትህሉ ኣለካ መስለኒ ኢሉ ጋዜጠኛ ሓቲትዎ ነይሩ። ኩሉ ከምኡ እዩ ኣብ ብሽክለታ። ኣብታ ዝተሃረምካላ መዓልቲ ደሓን ዘለኻ ይመስለካ። ንጽባሒቱ ንግሆ ምስ ተሳእኻ ግን ኣካላትካ ዝበለካ እዩ ዝውስኖ። ሓቂ ክዛረብ እንተኾይነ ግን ኣእምሮይ ሙሉእ እዩ ዘሎ። ጸገም ክህልወኒ ኣይኮነን። ተስፋ ይገብር ጽባሕ ሙሉእ ብሙሉእ ደሓን ክኸውን ክብል መልሲ ይህብ። ፊሊፕሰን ከም ዝተዓወተ ቀጠልያ ማልያ ከኣ ክውንና ይኽእል ዶ ዝብል ወይ ከኣ የስግኣካ ዶ ክብል ሓተቶ። ብፍጹም በለ ቢንያም። እቲ ንዓይ ዘሐጉሰኒ ምስ ወደቅኩ ተስኤ ብሽክለታ እንዳዘወርኩ ክጓዓዝ ምኽኣለይ እዩ። ነዛ ማልያ ይዓቅባ ኣይዓቅባ ልዕሊኡ ዘገድሰኒ ብሰላም ናብ ከተማ ኒስ ምብጻሕ እዩ። ዝኾነ ዝተወደአ የለን። ክሳብ ሕጂ ክሳብ ኒስ ዝበጽሕ ድማ ክቃለስ እየ ክብል ቢንያም ይገልጽ። ኣብ መበል 16 መድረኽ ልዕሊ እቲ ብዓወት ያስፐር ፊሊፕሰን ዝተወደአ ዝተባህለ ኣርእስቲ ምውዳቕ ወናኒ ቀጠልያ ማልያ ኤርትራዊ ተቐዳዳማይ ቢንያም ግርማይ መጻኢኡ ኣብዚ ውድድር ኣመልኪቱ ኣርእስቲ ዝኾነ እዩ እቲ ዝዓበየ ዛዕባ ኮይኑ ዘሎ። ሶኒ ኣብ መዓልቲ ዕረፍቲ ኩሎም ተንተንቲ ዙር ፈረንሳ ዝተሰማማዕሉ ሓቂ እንተነይሩ፣ ታዲ ፖጋቻን ቢንያም ግርማይን ኣብ ሒዞመን ዘለዉ ብጫን ቀጠልያን ማልያታት ናብ ከተማ ኒስ ከብጽሖም ዝኽእል ዘተኣማምን ፍልልይ ግዜን ነጥብን ሒዞም ከም ዘለዉ ጥራይ እዩ። ካብ ሓደጋታት ግን ነጻ እንተኾይኖም ጥራይ እዩ። ናይ ስፖርት ነገር ግን ኮይኑ፣ ብዓብዩ ድማ ባህርያት ቅድድም ብሽክለታ፣ ቢንያም ኣብ መወዳእ መበል 16 መድረኽ ሓደጋ ኣጋጢምዎ። ጽቡቕ ካብቲ ሕማቕ ኣጋጣሚ ግን ብዘይ ዝኾነ መስበርቲ ካብቲ ሓደጋ መውጽኢ እዩ። ጋንትኡ ኣብ መበል 17 መድረኽ ክርከብ ምዃኑ ገሊጻ ኣላ። ቢንያም እውን ብዝተኻእሎ ክሳብ ከተማ ኒስ ከም ዝቃለስ ገሊጹ እዩ። ሎሚ ኣብ መበል 17 መድረኽ ዝያዳ እቲ ኣብ ብጫ ማልያ ዝካየድ ቅልሳት፣ ካሜራታት ውድድራት፣ እቲ ትማሊ ዘጋጠመ ሓደጋ ክሳብ ክንዲ ምንታይ ጽልዋ ፈጢሩሉ ንምዕዛብ ብቐረባ ንቢንያም ግርማይ ኣተኲረን ከም ዝውዕላ ዘጠራጥር ኣይኮነን። ሎሚ ኣብ መበል 17 መድረኽ መወዳእታ 40 ኪሎ ሜተር ከቢድ ዓቐበታት እዩ ክድይቡ። እታ ኣብ መንጎ ትካየድ ቅጽበታዊ ውድድር እውን ዓቐበታት ምስ ደየብካ እያ ክትብጻሕ። ቢንያም ግርማይ ቀጠልያ ማልያ ዙር ፈረንሳ ሒዙ ክውድእ መዓልታት እዩ ተሪፍዎ ዘሎ። እዚ ዓይነት ዓወት ናቱን ናይ ኤርትራን ጥራይ ዘይኮነስ፣ እንኮላይ ናይቲ ቅድሚ ሕጂ ብማንም ጸሊም ኣፍሪቃዊ ተቐዳዳማይ በጺሕዎ ዘይፈልጥ ልዕሊ 1 ቢልዮን ህዝቢ ኣፍሪቃ እንኮላይ እዩ። ስለዚ ድማ እዮም ዝተፈላለዩ ጋዜጠኛታት ኣህጉር ተስፋ ልዕሊ 1 ቢልዮን ኣህዛብ ዝብልዎ ዘለዉ። ቢንያም ነዚ ውድድር ክጅምሮ ይኽእል እዩ። ምስ ቃንዝኡ ክዝውር ከም ዝግደድ ኣብ ግምት ብምእታው ግን፣ መጻወቱ ጫፍ ዝወጸ ኣቕርቦትን ክንክንን ክካየድ ዝጽበዮ እዩ። ነዛ ብኸቢድ ረሃጽ መሊስዋ ዘሎ ቀጠልያ ማልያ ናብ ከተማ ኒስ ንምብጻሕ ሃንቀው ንብል እኳ እንተኾንና፣ ብቐንዱ ግን ጥዕንኡ እዩ። ስለዚ ኣብዛ ቀዳመይቲ መድረኽ ድሕሪ ምውዳቕ ዝኣትዋ ዝያዳ ዝኾነ ነገር ከገድሰና ዘለዎ ኩነታት ጥዕንኡ ምዃኑ ክትዝንግዕ የብልናን። ብሰላም ኣጀሚሩ ብሰላም ከወድኦ ንቢንያም ግርማይ ልባዊ ምንዮትናን ጸሎትናን ንህቦም። ዝኸበርኩም ተኸታተልቲ ቤን ቲቪ፣ ሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና። መኹርዕየይ ዝትሕሻ ተሓምባቢ ንኾረሻ ኣርውየኒ ጸባ ሰቴ ኣርውየኒ ጸባ ሰቴ ሽደን ጎምበል እንኳዕ ተወለደ ቢኒ ሓምበል ንሕልሚ ዘርዓደ ሽደን ጎምበል እንኳዕ ተወለደ ቢኒ ሓምበል ንሕልሚ ዘርዓደ ጎምበል ሽደን ቆቋሕ ጎምበል ቢኒ ክብሪ ጎምበል ቆቋሕ ጎምበል ቢኒ ጎምበል ቆቋሕ ጎምበል ቢኒ። ኣቤት ኣቤት ቢኒ። ስምም ኮላ ዝስመይ መን መኪሩ ዝሕልመይ ፉሕፉሕ ኢሉ ንደመይ ቢኒ ኪዱ ሕልመይ ውላድ ሓላባይ ቢኒ ደሚቑ ኣሰር መርሃዊ ቢኒ ዓወታ ዳኒ።